ካዋር ቲቪ ወዲ ሃይለ። ኮርናዕ ምስጋና። ዜማታተይ ብህርመት እግሪ ተዓላሞይ ዝሰርሓሉ እዋን ነይሩ። ወዲ ትካቦ ሽዑ ንሽዑ ናይ ምፍጣር ክእለት ነይርዎ። እቲ ሕቡእ ኮኾብ ብፍሉይ ዝልለየሉ፣ ኣብ መድረኽን ኣብ ስቱድዮን ሓደ ዓይነት ምልከት ድምጺ ዝውንን፣ ብናፍቖት ኣስቆርቂሩ ብትዝታ ዘሰራስር ኣማኑኤል ሞሞና። ሰላም ሰላም ኩልኹም ደቂ ዓበይቲ ሰዓብተይን ሰማዕተይን፣ ኮመንትታትኩምን ርእይቶታትኩምን እሞ ዘብልሓኒ ኣይንረስዕ። ንሎሚ ኣብ ኩርናዕ ምስጋና ሒዘልኩም ጠበሽ ኢለ ኣለኹ ንኣማኑኤል ሞሞና። ኣማኑኤል ሞሞና ቅድሚ ስነ ጥበበኛ ኮይኑ ደርፊ ምምላኹ ኣብ ሞያታት ባትላሜራን ፋጉሮን እዩ ዝነጥፍ ነይሩ። ኣቦኡ ነጋዳይ ብምንባሮምን ምስ ወዶም ሓያል ናይ ፍቕሪ ምትእስሳር ስለ ዝነበሮምን ሞሞና ብሞያ ሓጻውን ክምዕብለሎም ይደልዩ ነበሩ። ኣማኑኤል ግና ናብ ስነ ጥበብ ደኣ ዛዘወ። ናብኡ ንኸድህብ ዓባዩ ወይዘሮ ኣኽበረት ብላታ ኣውዓሎም ቀንዲ ጸላዊት ከይኮና ከም ዘይተርፋ እዩ ኣማኑኤል ዝግምት። ንሰን ኣብ ከባቢኤን ፍትውቲ፣ ንዝኾነ ውራይ ዘጸብቓ፣ ከምኡውን ብዘይ መሳርሒ ሙዚቃ ዝደርፋ ፍልጥቲ ሰብ እየን ነይረን። ኣማኑኤል ሞሞና ተምሃራይ ሻብዓይ ክፍሊ እንከሎ ኣትሒዙ ሙዚቃ ከቕርብን ኣብ ድራማታት ክዋሳእን ጀሚሩ። ኣራንሺ መልክዓን ሞሞናን ዝብላ ፍቱዋት ደርፍታቱ ካብ ሽዑ ኣትሒዙ እዩ ክደርፈን ዝጀመረ። ኣብ 1993 94 ኣብ ድምጺ ሓፋሽ ኤርትራ ናይ ካልኣይ ደረጃ ኣብያተ ትምህርቲ ውድድር ኣብ ዝነበረሉ፣ ቤት ትምህርቲ ሰማእታት ቀዳመይቲ ብምውጻእ ኮፓ ኢንሹራንስ ኣብ ዝዓተረትሉ እዋን፣ ሞሞና ዘርእስታ ደርፊ ኣማኑኤል ወልደጋብር ቀዳመይቲ ወጺኣ ተሸሊማ። ካብ ሽዑ ኣትሒዙ እዩ ድማ ኣማኑኤል ወልደጋብር ናብ ኣማኑኤል ሞሞና ዝተሰጋገረ። ኣማኑኤል ግና ምስ ወላዲኡ ክቱር ፍቕሪ ስለ ዘለዎ ሽም ኣቦኡ ምህሳሳ ኣይፈቱን እዩ። ኣማኑኤል ቅድሚ ናብ ሳዋ ምውራዱ ምስ ናይ ጥበብ ዓርኩ ሙሴ ሓድሽ ሳዋ ካሴት ከሕትሙ መደብ ነበሮም። ምስ ሙሴ ሓድሽ ኣብ ከባቢ 1993 እዮም ኣብ ሃገራዊ ማሕበር መንእሰያት ኤርትራ ተራኺቦም። ብሞያ ተኣሳሲሮም ድማ ነዊሕ ሞያዊ ዕርክነትን ሽርክነትን መስሪቶም። ብመንገዲ ስነ ጥበበኛ ያሬድ ዓንደብርሃን ተላልዮም። ኣብ ማሕበር መንእሰያት ምስ ተጠርነፉ ምስ ብዙሓት ስነ ጥበበኛታት ተላልዮም። ሞሞና ቅድሚ ሳዋ ምውራዱ ምስ ስነ ጥበበኛ ዮሃንስ ትካቦ እውን ዕርክነት ስለ ዝነበሮ ኣብቲ ሞያ ነዊሕ ብሓደ ተጓዒዞም እዮም። ብሓደ ተጠርኒፎም ድማ ነዊሕ ቀጺሎም። ኣማኑኤል ነቲ እዋን ክዝክር ከሎ፣ ሽዑ ካሴት ሓሲብና ኣብ ዝተንቀሳቐስናሉ ኣዝዩ ደሃልን ቀስ ኢልኩም ዕበዩ ዝብል ሞራል ዝህብን ዘረባታት ካብ ሓደ ሓደ ስነ ጥበበኛታት እኳ እንተዓንቀጸና፣ ሙዚቀኛ ቢንያም ክብረ ክርስቶስ ዝገበረልና ሞራላዊ ሓገዝን ደገፍን ግን ክንርስዖ ኣይንኽእልን ይብል። ቢንያም ቀንዲ ጊታሪስታ ኣስመራ ባንድ ብምንባሩ ዓቢ ዝና ዝነበሮ እዩ። ንሕና ንኣሽና ኔርና። እንተኾነ ገዝኡ ወሲዱ ንደርፍታትና ክመልኣልናን ኣጆኹም ክብለናን ምኽኣሉ ምስጋናና ወሰን ኣይነበሮን። ወትሩ ድማ በቲ ሞራላዊ ሓገዙ ንኽንቅጽል ምትብብዑ ነመስግኖ። ብዘይካ ቢንያም ገብረ ክርስቶስ፣ ያሬድ ዓንደብርሃንን ደበሳይ ወልዱን እውን ካብ ጎንና ከይተፈልዩ ኣጆኹም ዝብሉናን ቀጻሊ ዘተባብዑናን መንእሰያት እዮም ነይሮም። ደበሳይ ወልዱ ኣብ ስራሕና ምትብባዕን ምትዕርራይን እናገበረ ኣብ መጻኢ ዕዉታት ክትኮኑ ኢኹም እናበለ ኣብዚ ዘብጽሓና እዩ ብምባል ምስጋንኡ ወሰን ከም ዘይብሉ ይዛረብ ኣማኑኤል ሞሞና። ኣማኑኤል ሳዋ ምስ ወረደ ምስ ብዙሓት ስነ ጥበበኛታት እዩ ተራኺቡ። ሽዑ ሳዋ ቆጥቋጥ ዝበዝሓ ሓንቲ ዓባይ ጎልጎል ኮይና እያ ጸኒሓቶም። ብዘይካተን ስሑዋት ቴንዳታት ካልእ ኣይነበራን። ንመጽለሊ ዝኸውን ብዓጌፋን ቴንዳን ከምኡ እውን ብግንድዕን ካልኦት ኣግራብን ገይሮም ገዛውቲ ምስ ሰርሑ ናብ ታዕሊም ኣተዉ። ኣብ ሳዋ ዝሓሸ ምጥርናፍ ናይ ስነ ጥበበኛታት ባይታ ስለ ዝተረኽበ፣ ምስ በዓል ጀማል ሳልሕ፣ ኣቡበከር ዓብደልኣወል፣ ተኽሊት ሰሎሙን፣ ዮሃንስ ትካቦ፣ ሙሴ ሓድሽ፣ ኣልኣሚን ዓሊ ሙዝ፣ ወዲ ተስፋይን ፍቓዱ ትኩእን ኣብ ሓደ ቦጦሎኒ ተራኺቦም። ኣብ ብርጌድ ምስ ኣተዉ ድማ በዓል ረዘነ ባርያ፣ ይርጋኣለም እግርን ሙሴ ብርሃ ኬክያ ተወሲኾሞም። ብዘይካዚኦም ስነ ጥበበኛታት ብርክት ዝበሉ ሙዚቀኛታት እውን ሓቢሮም ነይሮም። ብዘይካዚኦም የማነ ኣርኣያ፣ ማቴዎስ ቤይዝ፣ ጊታሪስታ ሙሴ ሃብተ ጋንዲ፣ ሚካኤል ተኽለ ድራመር፣ ዮናስ ኣፋድሽ ድራመር፣ ሙሴ ዳዊት ኦርጋን፣ ኦርጋኒስታ ዘካርያስ ዛኪ፣ ኣማን ዖባይ፣ ተኽሊት ተዋሳኣይ፣ ታደሰ ኣሜሪካ፣ ኣድሓኖም ገብረማርያም፣ ዛይድ ንጉሰ፣ ፍረወይኒ ጓል ዓባየይ፣ ምሕረት ይከኣሎ፣ የማነ ኣርኣያ፣ እልልታ፣ ኤፍሬም ኣውሎ ተዋሳኣይ ወዘተ ነይሮም። ኣብዚ ደረጃ ክፍለ ሰራዊት ምስ በጻሕና ድማ ወዲ ማንዕ፣ ቴድሮስ ሓጎስ፣ ዳንኤል ሓጎስን ካልኦትን ተወሲኾሞም በብሓደ ምዉቕ ናይ ጥበብ እዋን ኣሕሊፎም። ኣብ መመረቕታ ቀዳማይ ዙር ኣማኑኤል ሞሞና ክሕፈር ዶባታ ኣራንሺ መልክዓ ሞሞና ዝብላ ሰለስተ ደርፍታት ኣቕሪቡ። ድሕሪ ምምራቕ ቀዳማይ ዙርያ ሃገራዊ ኣገልግሎት፣ ኣማኑኤል ወልደጋብር ሞሞና ኣብ ናይ ደቂ ኣንስትዮ ክፍለ ሰራዊት ሓሙሽተ ከም ዓላማይ ኮይኑ እዩ ተመዲቡ። ሞሞና ኣብ እንዳ ኣዋልድ ፍቱው ሰብ ዝነበረ፣ ክሳብ ሎሚ ብዲስፕሊኑ ዝነኣድን ብዙሓት ፈተውቲ ዘጥረየን እዩ። ንሱ ከም ዓላማይ ደቂ ኣንስትዮ ምስ ተመደበ፣ ነቲ ናይ ስነ ጥበብ ሞያኡ ብምቕጻል፣ ነተን ደቂ ኣንስትዮ ባህሊ ክፍለ ሰራዊት ሓሙሽተ ጠርኒፉን መሪሑን ነታ ባህሊ ኣብ ደሓን ኩነታት ኣደይብዋ። ድሕሪ ምቋም ጉጅለ ባህሊ ሃገራዊ ኣገልግሎት፣ ንሱ እውን ኣባል ናይታ ጉጅለ ባህሊ ብምዃን ንጎስጓስ ሃገራዊ ኣገልግሎት ናብ ኩሉ ኩርናዓት ሃገርና ተበገሱ። እቲ ጎስጓስ ኣዝዩ ሓያልን ብድሕሪኡ ዘይተደግመን ዓቢ ጽልዋ ዝፈጠረን እዩ ነይሩ። ኣብቲ ዑደት ኣማኑኤል ሞሞና፣ ወልዱ ትካቦ፣ ቴድሮስ ሓጎስ ብሩሩ፣ ዳንኤል ሓጎስ፣ ዛይድ ንጉሰ፣ ወዲ ኣፋድሽ፣ ቶማስ መድሃኔ፣ ጎይትኦም ነጋሲ፣ ዳንኤል ኢምቤርቶ፣ ዳዊት ሽላን፣ ኣኽሊሉ ተስፋጼን፣ ኣማን ገብረሃንስ፣ ነብያት ፍስሃየ፣ ዓብደላ ራሻይዳ፣ ኣልኣሚን ዓፋር፣ ወልደኣብ ብሌናይ፣ ሱሌማን ናራ ወዘተ ወዘተ ኣባላት ናይታ ጉጅለ ነይሮም። ኣማኑኤል ነቲ ፍጻመ ክዝክር ከሎ፣ እቲ ዑደት ኣገዳስን ኣዝዩ ጸላውን ምንባሩ ኣማኑኤል ሞሞና ይገልጽ። ብድሕሪ እዚ ዑደት ብሃገራዊ ኣገልግሎት ዝተኻየደ፣ ንምሉእ ሃገር ጎስጓስ ዘካየደ ጉጅለ ባህሊ ሃገራዊ ኣገልግሎት የለን ይውስኽ። ድሕሪ ዑደት ባህሊ ሃገራዊ ኣገልግሎት ንሓደ ወርሒ ኣብ 1996 ኣብ ፈዳድብ ምስ ኮር 381 ካልኣይ ብርጌድ ራብዓይ ቦጦሎኒ ኣጋር ከቢድ ብረት ታዕሊም ወሰዱ። ኣብ 1997 ሞሞና ኣባል ምዱብ ሰራዊት ኮይኑ ናብ ሳዋ ተጸዊዑ። ቅድሚ ኣባል ምዱብ ሰራዊት ምዃኑ ኣብ 1997 ሓንቲ ሞሞና ሳዋ ዘርእስታ ካሴት ምስ ድምጻዊ ሙሴ ሓድሽ ብምዃን ኣዳልዮምን ዘርጊሖምን። ድሕሪዚ መዓስከር ሳዋ ናብታ ናይ ቀደሙ ዓላማይ ክኸውን ንሳዋ ስሒብዎ። ኣብቲ እዋን ሻብዓይ ዙርያ ይዕለሙ ነበሩ። ኣማኑኤል ወልደጋብር ኣብ እንዳ ኣዋልድ ክዕልም ምስ ጀመረ፣ ምስተን ደቂ ኣንስትዮ ክወሃሃድ ግዜ ኣይወሰደሉን። ሞሞና ብወተሃደራዊ ዲስፕሊን ዝተመልመለ ምዃኑ፣ እቲ ህዱእ ጠባዩ ነቲ ከቢድ ዕማም ክዋጽኦ ኣየጸገሞን። ቁሩብ ከይጸንሐ ግና ኩነታት ወራር ወያነ ስለ ዘጋጠመ፣ ቀዳማይ ወራር ኣብ ከባቢ ታባ ኤርምያስ ዒኮታ፣ ካልኣይ ወራር ኣብ መዓስከር ሳዋ፣ ሳልሳይ ወራር ምስ ናይ ባሩንቱ ኩነታት ኣብ ዓዲ ቀሺ ሃይኮታ ተሰነይ ክልተ ግዜ ኣብ ኲናት ተሳቲፉ። ድሕሪ ምፍሻል ወራራት ድማ ናብ ቤት ትምህርቲ መኮንናት ዓላማይ ካዴት ኮነ። ቤዚክ ዝበሃሉ ካብ ኣዘዝቲ ቦጦሎኒ ንላዕሊ ምስ ብጾቱ ኮይኑ ስልጠና ክህብ ጀመረ። በዚ ድማ ክሳብ 2004 ቀጸለ። ሞሞና ኣብ መንጎ ናብ ኣስመራ መጺኡ ነታ ምስለይ ዘርእስታ 10 ደርፍታት ዝሓዘት ኣልቡሙ ኣብ 2002 ዓመተ ምህረት ክሰርሓ ከኣለ። ኣብ 2008 እውን ክሓልፍ እዩ እትብል ካሴት ምስ ድምፃዊ ሙሴ ሓድሽ ኮይኑ ሰርሐ። ድሕሪ 2009 ድማ ናብ ጉጅለ ባህሊ ዋልታ ተመዲቡ ኣብ 2010 ድማ ኣስመራ ኢልኪ ዘርእስታ ኣልቡም ዘርግሐ። ኣብ 2011 ምስ ጉጅለ ባህሊ ዋልታ ንህዝብን ሰራዊትን ንምዝንጋዕ ናብ ጋሽ ባርካ ዑደት ኣካይዱ። ኣብቲ መንግስቲ ዝጠልቦ ባህላዊ ጸወታታትን ንጥፈታትን ኣብ በዓላትን ካልእን እናሰርሐ ድማ ቀጸለ። ኣብ 20 ሰነን መዓልቲ ናጽነትን ብርክት ዝበሉ ንሃገርን ህዝብን ዘነቓቕሑን ዘዘናግዑን ደርፍታት ሰሪሑ እዩ። ኣብ 2013 ሓንቲ ምነት ዘርእስታ ባህላዊት ካሴት ምስ ገጣሚ ዓወት መንግስተኣብ ብምዃን ሰሪሖም። ሞሞና ኣብ ሃገራዊ ኣገልግሎት ከሎ ዝዝክሮ ጎፍታ እንተሎ፣ ሓደ እዋን ምስ ወዲ ትካቦ ንሃወሻይት ከይድና፣ ሓንቲ ጓል 17 ዓመት እትኸውን ኣባል ሃገራዊ ኣገልግሎት ኣብ ርእሳ ክሹኽ ጠምጢማ ኣብ ትሕቲ ጨዓ ኮፍ ኢላ ምስ ረኣየ፣ ወዲ ትካቦ ሽዑ ንሽዑ ርግቢት መሮር እንታይ በዲላ እትብል ደርፊ ሰሪሑ ኣስሚዑኒ። ቀልጢፍካ ፈጠራዊ ስራሕ ምስራሕ ባህሪኡ ዝነበረ ወዲ ትካቦ ዓርከይ፣ ዓርከይ እዩ። ኣጋጣሚታት ብምዕዛብ ድርሰታት ዝፈጥር ሓያል ሰብን ኣብቲ ሞያ ጥበብ ኣብ ሳዋ ዓቢ እጃም ዝነበሮ ስነ ጥበበኛ እዩ ጆን። ምስኡ ብሓደ እንተኾይንካ ጉድና ይበራበር ነይሩ ይብል ሞሞና ብናፍቖት እናዘከረ። ብተወሳኺ እውን ኣብ ልዕሊ ኣማኑኤል ሞሞና ዝኽሩ ዝገለጸ ኣባል ቀዳማይ ዙርያን ደራስን ዘመንፈስ ሃይለ፣ ቀዳማይ ዙር ኣብ ምዝዛሙ ኣብ መዓልቲ ምምራቕ ሞሞና ነታ ሸሊል ተቖኒና ድዌት ዝኽዳና ኣፍቃሪተይ፣ እታ ጀብጀብ ጸጉራ ናፊቐያ ሉላ ንገርዋ፣ ኣራንሺ መልክዓ ኣነስ ነይርስዓ፣ መርሓባ ክትብለኒ ወትሩ ይረኣየኒ እትብል ደርፉ ክደርፋ እንከሎ፣ እተን ደቂ ኣንስትዮ ኣጋጣሚ ይመስለኒ ብምሉአን ጀብጀብ ተቖኒነን ነይረን። ሽዑ ብምሉአን ካብቲ ጎቦ ወረር ወረር ኢለን ናብ ሞሞና ክዓስላ ከለዋ ክሳብ ሕጂ እዩ ዝረኣየኒ። ሞሞና ሓያል በዓል ወንን ዜማን ፍቱው ባህሪ ዝውንን ስነ ጥበበኛ እዩ። ንቀዳማይ ዙርያ ሃገራዊ ኣገልግሎት ድማ ነጸብራቖምን ሓወልቶምን እዩ። ኣማኑኤል ወልደጋብር ሞሞና ብ1974 ዓመተ ምህረት ካብ ኣቦኡ ወልደጋብር እምባየ፣ ካብ ኣዲኡ ወይዘሮ ግምጃ ሓለፋ ኣብ ኣፍደዩ ተወሊዱ። ንቁሩብ ግዜ ኣብ ኣኽርያ ድሕሪ ምጽናሕ ድማ ኣብ ኣርባዕተ ኣስመራ ዓብዩ። ካብ መባእታ ክሳብ ሻድሻይ ክፍሊ ኣብ ቤት ትምህርቲ ስምረት ኣኽርያ፣ ሻብዓይ ክፍሊ ኣብ ማይ ተመናይ፣ ሻምናይ ድማ እንዳ ሽወደን ኣኽርያ ተማሂሩ። ናይ ካልኣይ ደረጃ ትምህርቱ ክሳብ 12 ክፍሊ ድማ ኣብ ቤት ትምህርቲ ሰማእታት ዛዚሙ። 1994 ምስ ምጅማር ሃገራዊ ኣገልግሎት ኣባል ቀዳማይ ዙርያ ብምዃን ናብ መዓስከር ሳዋ ወሪዱ። ሞሞና ሓደ ካብቶም ኣለዉና እንብሎም ድምፃውያን ኮይኑ፣ ኣብ መድረኽን ስቱድዮን ድምፁ ዘይቅየር ወናኒ ስሑል ጎረሮ ክኸውን በቒዑ እዩ። እዚ ሕቡእ ኮኸብና። ኣብ ኮሌጅ ስማፕ ብቲያትሪካል ኣርት ብዲፕሎም ዝተመረቐ ሞሞና፣ ንኹሎም መምህራነይን ድማ ኣመስግን። ንመጻኢ ዝምልከት ድማ ከመይ ዘይናፍቕ ዘርእስታ ኣልቡም ሒዘልኩም ደበኽ ክብል እየ እናበለ፣ ንኹሎም ፈተውቱን ሓጎስቱን ድማ ልዑል ምስጋና ኣቐዲሙ ይገልጽ። ፈጣሪ ምሳኻ ይኹን እናበልኩ፣ ምሳኹም ዝጸናሕኩ ሄኖክ ወዲ ሃይለ እየ፣ ካርቱም፣ ሱዳን። ምንጪ ጽሑፋተይ ካብ መለስ ንጉሰን መጽሔት መንእሰይን። ብሩኽ ቅነ።